ልምዕቲ ሃገር እያ። ካብቲ ምድርና ሒዛቶ ዘላ ንንጥፈታት ሕርሻ ምቹእ ዝኾነ ናይ ባዕሉ ተፈጥሮኣዊ ፈልሲ ዘለዎ ጸሊም ሓመድ፣ እቲ 25 ሚእታዊት ወይ ድማ እቲ ርብዒ ኣብ መሬት እዛ ሃገር እዩ ዝርከብ። ብእተፍርዮ ምህርቲ ሕርሻን በቶም ህርኩታት ሓረስቶታን ዓለም ካብ እትምክሓለን ውሑዳት ሃገራት እውን ሓንቲ እያ። ስለዚ እያ ድማ መሶብ ዓለም ዝብል ቅጽል ስም ዝተላበሰት። ብፍላይ ኣብ ግዜ ሓጋይ ገጠራዊ ክፋላት እዛ ሃገር በቲ ንሳቶም ወርቃዊ ባሕሪ ብምባል ዝጽውዕዎ ቀልቢ ዝሰልብ ተዓጺዱ ናብ ቆፍኡ ንኽኣቱ ድሉው ዝኾነ ብጫ ስርናይ እዩ ዝምላእ። ነቲ ሰፊሕ ናይ ስርናይ ሕርሻ ንፋስ ምስ ሃረሞ ልክዕ ከም ማዕበል ባሕሪ ላዕልን ታሕትን እንዳበለን ከም ሃሪ ጸጉሪ እንዳተፈተለን ንልቢ ህርኩታት ሓረስቶታ ብሓጎስ የረስርስ። ግርማ ናይቲ ብጫ ስርናይ ምስቲ ጽሩይ ሰማያዊ ሕብሪ ዘለዎ ሰማይ እንክወሃሃድ ቀለማት ሕብሪ ባንዴራኣ ስለ ዘርእየና ማንም ሰብ ከይነገረና ኢና ዩክሬን ኣቲና ከም ዘለና ክንፈልጥ እንኽእል። ካብዚ ቀረባ ግዜ ጀሚሩ ኣብ መላእ ዓለም ህብብትን ብዝኾነ ሰብ ብቐሊሉ እትልለን ክትከውን ዝኸኣለት ሰንደቕ ዕላማ ሃገረ ዩክሬን ካብዚ ተፈጥሮኣዊ ምንጪ ዝተቐድሐት እያ። ኣብ ገጠራዊ ክፋል ዩክሬን ህይወት ጸሓይ ንግሆ ቅድሚ ምብራቕ እያ ትጅምር። ወለዲ ጋሕጋሕ ንግሆ ተሲኦም ኣቦ ነታ ዝኣረገት ትራክተሩ ኣብ ምትንሳእ እንክጽመድ ኣደ ላማውታ ጸባ ትሓልብ። ድምጺ እታ ትራክተር ነቲ ጸጥ ኢሉ ዝጸንሐ ኣከባቢ፣ ሽታቲ ሓድሽ ጸባ ድማ ንምድሪ ቤቶም ምስ መለኦ፣ ህጻናት ካብ ልዋም ድቃሶም ይበራበሩ። ምስ ስድራ ቤቶም ናብ ቦታ ሕርሻ ብምውራድ ድማ ሱፍ ክበልዑን ዕፉን ክእክቡን ይውዕሉ። ንግሆ ንግሆ ተንሲእካ ተመሳሳሊ ንጥፈታት ምክያድ ዋላ ደኣ ልዑል ድኻም ይሃልዎ እምበር፣ ሃገሮም ልምዕቲ ብምዃና ፍረ ረሃጾም ስለ እትህቦም ወትሩ ተደሲቶም ዘካይድዎ ዕዮ እዩ። ዩክሬን ኩለን ሃገራት ዓለም እንተዝህልወኒ ብምባል ዝምነይኦ፣ ብኢድካ ምስ እትትንክፎ ልክዕ ከም ጠስሚ ኣዝዩ ልስሉስ ዝኾነ ቸርኖዜም ዝተባህለ ጸሊም ሓመድ ዘለዋ ሃገር እያ። እዚ ሓመድ ንዘራእቲ ኣዝዩ ኣልማዕን ኣብ ብዙሓት ሃገራት ዓለም ዘይርከብን ካብ ምዃኑ ዝተላዕለ፣ ኣብ ካልኣይ ኲናት ዓለም ኣገልገልቲ ስርዓት ናዚ ብባቡር ጸጽዒኖም ናብ ጀርመን ይወስድዎ ከም ዝነበሩ እዩ ዝሕበር። እቲ ሓመድ ማዕረቲ ኣብ ገጠር ንዘለዉ ሓረስቶት ዝህቦ ጥቕሚ፣ ንህጻናት ድማ ማይ ምስ ነጠቦ ብቕልጡፍ ስለ ዝጭቂ፣ ብየእዳዎም ዝተፈላለዩ ነገራት ብምስራሕ ዝጻወትሉ ምንጪ ሓጎሶም እዩ። ወቕቲ ሕርሻን ምዕጻድን ምስ ተዛዘመ፣ ሓረስቶት ዝዘናግዕሉን ዝዛነይሉን ግዜ ይመጽእ። ጎረባብቲ ድማ ኣብ ከባቢ ገዝኦም ብምትእኽኻብ ቦርሸት ዝተሰምየ ዩክሬን ኣብ መላእ ዓለም እትፍለጠሉ ካብ ቀይሕ ሱር ወይ ባርቤቶላ ዝዳሎ ጸብሒ ብምስራሕ ይምገቡ። ባህላዊ መጻወቲ ሙዚቃ ብምጥቃም እውን ብባህላውያን ደርፍታት ይስዕስዑ። ኣብቲ ግዜ እቲ ኣብቲ ብሩህ ሰማያዊ ዝሕብሩ ሰማያቶም ኣዕዋፍ እምበር ድሮናት ዘይርእዩ፣ ድምጺ ናይተን ህጡር ምህርቲ ዘሕፍስኦም ትራክተራት እንተዘይኮይኑ፣ ድምጺ ቀዘፍቲ ሚሳይላት ዘይሰምዑ፣ ዕላላት ኲናት ፈጺሙ ናብ ኣእዛኖም ዘይበጽሕ ሕጉሳት ህዝቢ እዮም ነይሮም። እንተተጨነቑ ድማ ምናልባት እቲ ዓጺዶም ዘቐመጥዎ ስርናዮም ማይ ሃሪምዎ ከይብስብስ ብምፍራሕ ጥራይ እዩ ክኸውን ዝኽእል። እቲ ኣብቲ እዋንቲ ብዜጋታታ ዝፈሪ ዝነበረ ምህርቲ ካብ ዜጋታታ ሓሊፉ ንኣስታት 400 ሚልዮን ካብ ዜጋታት ዓለም ዝምግብ እዩ ነይሩ። ካብቶም ዓለምና ንሰደድ እትልእኾም ምስ መግቢ ዝተኣሳሰሩ ነገራት 50 ሚእታዊት ዘይቲ ሱፍ፣ 15 ሚእታዊት ዕፉን፣ 10 ሚእታዊት ስርናይ ኣብ ሃገረ ዩክሬን እዩ ዝፈሪ ነይሩ። ብፍላይ ንሃገራት ማእከላይ ምብራቕን ሰሜን ኣፍሪቃን ሓረስቶት ዩክሬን ቀንዲ ምንጪ መግቦም እዮም ነይሮም። እቲ ኣብ ዓመተ 2022 ኣብ ዩክሬን ዝተፈጥረ ኲናት ኣብ መላእ ዓለም ከቢድ ምንሃር ዋጋ ነገራት ከኸትል ዝተራእየ እምበኣር በዚ ምኽንያት እዚ እዩ ነይሩ። ሎሚ እዚ ኩሉ ኣቐዲምና ክንገልጾ ዝጸናሕና ህይወት ሓረስቶት ዩክሬን ነይሩ ብምባል ዝዕለል ነበረያ ነበረ ኮይኑ ኣሎ። ሓረስቶታ ሎሚ ወይ ካብ ሃገር ወጺኦም ወይ ድማ ተፈናቒሎም እዮም። ገዛውቶምን ከባቢኦምን ብጽምዋ እንክብላዕ፣ ትራክተራቶም ድማ ሰፈር ዓለባ ሳሬት ኮይነን። እቶም ወርቂ ባሕሪ ዝመስሉ ተባሂሎም ዝጥቀሱ ሰፋሕቲ ናይ ሕርሻ መሬታ ኸኣ ማእከል ዓውደ ኲናት ኮይኖም። እቲ ብዝሕዞ ተፈጥሮኣዊ ፈልሲ ዝፍለጥ ጸሊም ኣልማዒ ሓመዳ ዘልምዖ ዘይብሉ ጾሙ ክሓድር ጀሚሩ ኣሎ። ምኽንያቱ ብሚልዮናት ዝቑጸሩ ፈንጂታት ተጻዊዶምሉ ስለ ዘለዉ። ሰላም ኮይኑ ሓረስቶታ ከካብ ዘለውዎ ናብ ናይ ቀደም ህይወቶም ምስ ዝምለሱ እውን ነቶም ፈንጂታት ሙሉእ ብሙሉእ ንምእላዮምን ንህይወት ሓረስቶት ናብ ናይ ቀደም ህይወቶም ንምምላስን ብውሕዱ ኣስታት 10 ዓመት ክወስድ እዩ። ንሱ እውን እኹል ገንዘብን ዓቕሚ ሰብን እንተተረኺቡ እዩ። እዚ ድማ ሓደ ነገር እዩ ዝነግረና። ኲናት ክሳብ ዝጅምር ትርጉሙ ኣይንፈልጦን ኢና እምበር፣ ለካስ ሰላም ዘለዋ ሃገር ገነት እዩ። ዩክሬን ማዕረ ማዕረ ብሕርሻ ብዓበይቲ ኢንዳስትሪታት እውን እትፍለጥ ሃገር እያ። እቲ ንመብዛሕቴና ናይ ሩስያ ዝመስለና ኣብ ዘመነ ሶቭየት ዝተማህዘ ኣንቶኖቭ ዝተሰምየ ኤውሮፕላን ዋንነቱ ናይ ሃገረ ዩክሬን እዩ። ብርግጽ እቲ ኣንቶኖቭ ዝተሰምየ ትካል መፍረ ነፈርቲ ብ1946 ዓመተ ምህረት ኣብ ናይ ሎሚ መሬት ሩስያ ኣብ ናይ ቀደም መሬት ሕብረት ሶቭየት እዩ ተመስሪቱ። ድሕሪ 6 ዓመታት ብ1952 ዓመተ ምህረት ዲዛይነር ነፋሪት ኣንቶኖቭ ዝኾነ ኦሊጋ ኣንቶኖቭ ነታ ነፋሪት ንምስራሕ ሰፊሕ ሜዳን ንጹህ ሰማይን ከድልየኒ እዩ ብምባሉ፣ ቀንዲ ቤት ጽሕፈት ናይቲ ትካል ናብ ርእሰ ከተማ ዩክሬን ዝኾነት ከተማ ኬቭ ከም ዝግዕዝ ተገብረ። ዩክሬን ነጻ ሃገር ምዃና ምስ ኣወጀት ድማ ዋንነቱ ናይ ሃገርን መንግስትን ዩክሬን ኮይኑ። እቲ ትካል ኣብ ዓለምና ክሳብ ሎሚ ብዕቤታ ተወዳዳሪ ዘይረኸበት ንውሓት ክንፍታታ ጥራይ ብምልእቲ ስታድዮም መጻወቲ ኩዕሶ ክሽፍን ዝኽእል AN 225 ዝዓይነታ ነፋሪት ብምፍራይ ዝፍለጥ እዩ። ኣንቶኖቭ 225 ኣብ ክልቲኤን ክንፍታታ ሽዱሽተ ሞተራት ዝተገጥማላ፣ 32 ጎማታት ዘለዋ፣ 884 ሜተር ዝንውሓታን ኣስታት 225 ቶን ዝኽብደቱ ጽዕነት ክትስከም እትኽእልን ኮይና፣ ክሳብ ሎሚ ኣብ ዓለም ካብ ዝተፈጠራ ነፈርቲ ብግዝፋ ክትወዳደራ እትኽእል የላን። መስርሕ ህንጸት እዛ ዓባይ ነፋሪት ኣብ ዘመነ ሕብረት ሶቭየት ዝተኸናወነ ኮይኑ፣ ንመጀመርታ ግዜ በረራ ዘካየደት ቅድሚ ሕብረት ሶቭየት ምፍራሳ ቅድሚ 3 ዓመታት ብ21 ታሕሳስ 1988 ዓመተ ምህረት እዩ ነይሩ። እዛ ዓባይ ነፋሪት ክትስራሕ ቀንዲ ምኽንያት ዝነበረ ነታ ቡራን ዝተሰምየት ሮኬት ጠፈር ሕብረት ሶቭየት ተሰኪሙ ናብቲ ትውንጨፈሉ ቦታ ንምብጽጻሓ ተባሂሉ እዩ ነይሩ። እዛ ገዛፍ ነፋሪት ሓንቲ ከም ሓሙስ እያ። ካልኣይቲ ንዓኣ እትመስል ነፋሪት ክትስራሕ ኣብ ዝተጀመረሉ ግዜ ሕብረት ሶቭየት ብምፍራሳን ሕጽረት ባጀት ብምግጣሙን እቲ መስርሕ ህንጸት ክዛዘም ኣይተኻእለን። እቲ ዘይተዛዘመ ክፋል ኣካላት እታ ነፋሪት ድማ ክሳብ ሎሚ ኣብታ ኣብ ኬቭ ዝርከብ ናይ ትካል ኣንቶኖቭ ፋብሪካ ይርከብ ኣሎ። እታ እንኮ ኣገልግሎት እትህብ ዝነበረት AN 225 ዝዓይነታ ነፋሪት ድማ እቲ ናብ ጠፈር ናይ ምኻድ ፕሮግራም ደው ድሕሪ ምባሉ ናይ ንግዲ ጽዕነት ኣገልግሎት ክትህብ ጀመረት። እቲ ዘሕዝን ከኣ እታ ሓንቲ ከም ሓሙስ ዝነበረት ብዕቤታ ፈጺማ መዳርግቲ ዘይነበራ ነፋሪት ሎሚ ብህይወት የላን። ኣብቲ ኣብ 2022 ዓመተ ምህረት ሩስያ ኣብ ከባቢ ኬቭ ንዝርከብ ኦስትሜል ዝተሰምየ መዕርፎ ነፈርቲ ብዘውረደቶ ደብዳብ መጥቃዕቲ ኣየር እታ ዩክሬናውያን ሚርያ ወይ ድማ ሕልሚ ብምባል ዝጸውዕዋ ከም ሃገር እውን መኹርዒቶም ዝኾነት ንዓኣቶምን ንህዝቢ ዓለምን ሓንቲ ከም ሓሙስ ዝኾነት ገዛፍ ነፋሪት ሎሚ ሙሉእ ብሙሉእ ናብ ሓሙኽሽቲ ተቐየረት። ዋላ ደኣ መንግስቲ ዩክሬን ነታ ነፋሪት ደጊሙ ናይ ምምስራሓ መደብ ከም ዘለዎ እንተገለጸ፣ እዚ ግን ልዕሊ 3 ቢልዮን ዶላር ወጻኢታትን ኣዝዩ ነዊሕ ግዜን ዝሓትት ብምዃኑ ክዕወት ዝኽእል እንተኾይኑ ዘጠራጥር እዩ። ዩክሬን ኣብ ዘመነ ሕብረት ሶቭየት ቀንዲ ማእከል መፍረይት ሮኬታት ጠፈር እታ ሃገር ዝነበረት እያ። ካብ ሕብረት ሶቭየት ተፈልያ ድሕሪ ሃገር ምዃና እውን ምስ ትካል ጠፈር ኣሜሪካ ናሳ ብምትሕብባር ዓለም ለኻዊ ደረጃ ዘለዎም ሮኬታት ጠፈር፣ ባሊስቲክ ሚሳይልን ሞተረታት ሮኬትን እተፍሪ ዝነበረት ሃገር እያ። እቲ ኣብ ገማግም ጸሊም ባሕሪ ዝርከብ ወደብ ሚኮላይቭ ኣብ ዘመነ ሕብረት ሶቭየት እቲ እንኮ ኣውሮፕላን ዝስከማ መራኽብ ዝህነጻሉ ዝነበራ ኮይኑ፣ ሎሚ ሓበን ሓይሊ ባሕሪ ሩስያ ክኸውን ክኢሉ ዘሎ ኣድሚራል ኩዝኔስቶቭ ዝተሰመየ ነፈርቲ እትስከም መርከብ ሩስያ ዝፈረየትሉ ኢንዳስትሪ እዩ። ልዕሊ ኩሉ ግን ዓበይቲ ኢንዳስትሪታት ዩክሬን በቶም ሓጺነ መጺን ዘፍርዩ ፋብሪካታታ እዩ ዝግለጽ። ብፍላይ ድማ እቲ ኣዞቭስታል ተባሂሉ ዝጽዋዕ ንኣፍረይቲ መካይን ዝኾና ኤውሮጳውያን ትካላትን ንደለይቲ ሓዲድ ባቡርን ዝኸውን ብሉጽነት ዘለዎ ሓጺን ብልዑል መጠን ዘፍሪ ዝነበረ ትካል እዩ። ሎሚ ልክዕ ከም ህይወት ኣብ ገጠራት ዝነብሩ ዝነበሩ ዜጋታታ ኢንዳስትሪታት ዩክሬን እውን ናብ ነበረያ ነበረየን ተቐይረን ዘለዋ። ወይ ዕላማ መጥቃዕትታት ሩስያ ኮይነን ባዲመን ወይ ድማ ፍርያት ካብ ምፍራይ ቦኺረን ማእከል መጸገኒ ዝተበላሸዋ ታንክታት ኮይነን። እቲ ካብተን ፋብሪካታት ዝወጽእ ዝነበረ ትኪ ድማ ብትኪ ሽታ ባሩድ ተቐይሩ ኣሎ። ኣዞቭስታል ዝኣክል ፍሉጥን ዓብይን ፋብሪካ ድማ ከም ዘይነበረ ኮይኑ፣ መሰረተ ልምዓት ኤነርጂ፣ መመንጨዊ ኤሌክትሪክ፣ መዕቆር ነዳድን መተሓላለፍቲ መስመራት ነዳድን ዩክሬን ሎሚ መብዛሕትኦም ዓንዮም እዮም። ኣብተን ቀንድን ዓበይትን ወደባት ኣብ ዝወረደ መጥቃዕትታት ናይ ጸሊም ባሕሪ መስመር ንግዲ ስለ ዝተዓጽወ ቁጠባኣ ብኸቢድ ተሃስዩ። እቲ ኣብ ሰነ 2023 ዓመተ ምህረት ዘጋጠመ ምፍራስ ዲጋ ካኾቭካ ድማ ካብ ዘውረዶ ቁጠባዊ ሃስያ ንላዕሊ ሰፋሕቲ ናይ ሕርሻ መሬት ብውሕጅ ከም ዘዕለቕልቑ፣ ሕጽረት ዝስተ ማይ ንኸጋጥም፣ ኢኮሎጂ ወይ ድማ ስነ ማሕድሮ እቲ ከባቢ ብኸቢድ ከም ዝጉዳእ ብምግባር ልዑል መጠን ዕንወት ኣውሪዱ። ብሓፈሻ ብሰንኪ ኲናት ኣብ ዩክሬን ዝወረደ ዕንወት ብኣሃዝ ክትገልጾ ዝኸብድ፣ ንወለዶታት ዝቕጽል በሰላ ክገድፍ ዝኽእል ክስተት እዩ። እቲ ኲናት ዘዕነወ የዕንዩ፣ ኣብዚ ሕጂ ግዜ ደው ምስ ዝብል እውን እታ ሃገር ናብቲ ቅድሚ ኲናት ዝነበረ ህይወታ ንኽትምለስ ብኣማኢት ቢልዮናት ዶላራት ዝቑጸር ገንዘብን ናይ ልዕሊ ዓሰርተታት ዓመታት ስራሕን ጻዕርን ዝሓትት እዩ። ዩክሬን ልዕሊ ኩሉ ነገር ፈጺሙ ብገንዘብ ዘይትመን ክሳራ እውን ተሰኪማ እያ። ብኣማኢት ኣሽሓት ዝግመቱ ዜጋታታ ሞይቶም፣ ኣስታት 6.5 ሚልዮን ዜጋታት ድማ ሃገሮም ራሕሪሖም ተሰዲዶም። እዚ ድማ ቁጽሪ ዜጋታታ ብኣዝዩ ዘሰንብድን መጠን ንኽጎድል ምኽንያት ክኸውን እዩ ተራእዩ። ብርግጽ ካብታ ካብ ሶቭየት ተፈልያ ናጽነታ ኣዊጃ ሃገር ዝኾነትላ ግዜ ጀሚሩ ቁጽሪ ህዝቢ ዩክሬን እናሻብ ክጎድል እዩ ጸኒሑ። ኣብታ ዩክሬን ካብታ ናይ ሽዑ ሕብረት ሶቭየት ካብዛ ናይ ሎሚ ሩስያ ተፈልያ ሃገር ዝኾነትላ ሰሙን ቁጽሪ ህዝባ 52 ሚልዮን እዩ ነይሩ። እታ ቅድሚ 30 ዓመት 52 ሚልዮን ህዝቢ ዝነበራ ዩክሬን ሎሚ ቁጽሪ ህዝባ ብፍርቂ ቀኒሱ 25 ሚልዮን ጥራይ ተሪፉ ኣሎ። እንታይ ኮን ኣጋጢሙ ይኸውን? ዝባደመ ፋብሪካ ደጊሙ ይምስራሕ፣ ዝዓነወ ትሕተ ቅርጺ ደጊሙ ይህነጽ። ቁጠባውን ቅኑዕ ፖሊሲ ብምሕንጻጽ ኣድማዒ ንምቕያሩ ይከኣል እዩ። ሓደ ካብቶም ንኲናት ስዒቦም ዝመጹ ክፉኣት ነገራት ህይወት ሰብ ዝበልዕ፣ ንሰባት ድማ ናብ ድኽነትን ስደትን ዘቃልዕ ምዃኑ እዩ። ምቕናስ ብዝሒ ህዝቢ ዩክሬን ግን ብሰንኪ ኲናት ዝሰዓበ ጥራይ ኣይኮነን። ዋላ ደኣ ኲናት ሓደ ካብቶም ቀንዲ ጠንቅታት እንተኾነ፣ ቁጽሪ ህዝባ ክቕንስ ዝጀመረ ግን ገና ካብ ጽባሕ ምስረታኣ ጀሚሩ እዩ ነይሩ። እቲ ታተ ኣብ እትብለሉ ዝነበረት ግዜ ዘጋጠማ ቁጠባዊ ቀውሲ ድማ ነቶም ብፍልጠቶምን ጉልበቶምን ሃገር ክሃንጹ ዝኽእሉ ዜጋታታ ዝሓሸ ደረጃ ብሉጽነት ዘለዎ ህይወት ንምርካብ ናብ ሃገራት ኤውሮጳ፣ ብፍላይ ድማ ናብ ከም በዓል ጀርመን፣ ጥልያንን ፖላንድን ዝኣመሰላ ሃገራት ከም ዝስደዱ ዝገበሮም። እቶም ነቲ ዘጋጠመ ቁጠባዊ ቀውሲ በዲሆም ኣብ ሃገሮም ኮፍ ዝበሉ ዜጋታት ከኣ ክብደት መነባብሮ ብምፍራሕ ምውላድ ኣቋረጹ። ብሰንኪ እዚ ድማ ካብ ዝውለዱ ቁጽሪ ዝሞቱ ዜጋታት ክዛይድ ጀመረ። ዩክሬን ከኣ ኣረግቶት ብብዝሒ ዝርከብዋ ሃገር ክትከውን ጀመረት። ብሰንኪ ስደት፣ ምጉዳል መጠነ ወሊድን ሞትን ከኣ ቁጽሪ ዜጋታታ ኣብ ውሽጢ 30 ዓመታት ጥራይ ብ11 ሚልዮን ቀኒሱ ኣብ 2022 ዓመተ ምህረት 41 ሚልዮን ከም ዝበጽሐ ተነግረ። ቁጽሪ ብዝሒ ህዝባ ብዘሰንብድ መንገዲ ክጎድል ዝጀመረ ግን ብድሕሪዚ ኣብ ዝነበረ ዓመታት እዩ። ኣብ 2022 ዓመተ ምህረት እቲ ኩልና እንፈልጦ ኲናት ሩስያን ዩክሬንን ጀመረ። እዚ ድሕሪ ምግጣሙ ድሕሪ ክልተ ዓመታት ኣብ 2024 ዓመተ ምህረት መንግስቲ ዩክሬን ቁጽሪ ብዝሒ ህዝቡ ብ17 ሚልዮን ቀኒሱ 25 ሚልዮን ዜጋታት ጥራይ ተሪፎም ከም ዘለዉ ሓበረ። እዚ ንህልውና ዝኾነት ትኹን ሃገር ክፈታትን ዝኽእል ኣሰንባዲ ክስተት እዩ። እንታይ ከም ዘጋጠመ ብሕጽር ዝበለ መንገዲ ናባኹም ከነብሎ። ዩክሬናውያን ካብ ቅድሚ ምጅማር ኲናት ኣትሒዞም ናብ ሃገራት ኤውሮጳ ምስዳድ ዝለመዱ ህዝቢ ምዃኖም ኣቐዲምና ሓቢርናኩም ጸኒሕና። እቲ ኲናት ሃንደበት ድሕሪ ምውልዑ ድማ ኣብ ኩለን ኣብ ዶባት ዝርከባ ከተማታት ዩክሬን ዋሕዚ ስደተኛታት ኣጋጠመ። በዚ ምኽንያት ድማ ኣብ ውሽጢ ክልተ ዓመታት ጥራይ 6.5 ሚልዮን ዩክሬናውያን ሃገሮም ገዲፎም ናብ ዝተፈላለያ ሃገራት ዓለም ተሰደዱ። እዚ እቲ ዝዓበየ ጠንቂ ምጉዳል ብዝሒ ህዝባ ከም ዝኾነ ዝንገረሉ እዩ። እቲ ካልእ ምኽንያት እቲ ን20 ሚእታዊት ካብ ጠቕላላ ስፍሓት መሬት ዩክሬን ዝሽፍን ምብራቓዊ ዩክሬን ኣብ ትሕቲ ምሉእ ቁጽጽር ሩስያ ብምውዓል እዩ። ማለት ድማ ማዕረ ማዕረ መሬታ ህዝባ እውን ብሩስያ ተመንጢላ። እዞም ኣብ ትሕቲ ቁጽጽር ሩስያ ዝርከቡ ዜጋታታ ናይ ሃገረ ሩስያ ዓሌት ዘለዎም ኮይኖም ብዝሖም ኣስታት 6 ሚልዮን ኣቢሉ ይግመት። ዋላ ደኣ ወግዓዊ ጸብጻባ ኣየረጋግጾ፣ ኣስታት 340,000 ዩክሬናውያን ኣብቲ ክሳብ ሎሚ ዝካየድ ዘሎ ኲናት ህይወቶም ከም ዝሰኣኑ እዩ ግን ዝሕበር። ሰብ ንሓንቲ ሃገር ኩሉ ነገራ እዩ። ሰብ ምስ ዘይህሉ ሃገር ክትህሉ ከም ዘይትኽእል ከኣ ኩሉ ዝግንዘቦ ሓቂ እዩ። ዩክሬን ነዚ ብሰንኪ ኲናት ከም ሃገር ወሪድዋ ዘሎ ኣደራዕ ንምፍዋስ ዓቕሚ ሰብ መሰረታዊ ነገር እዩ። ይኹን እምበር ነዚ ብቐሊሉ ከተዕውቶ ትኽእል እንተኾይና ዘጠራጥር እዩ። እቶም ናብ ካልኦት ሃገራት ብምስዳድ ኣብ ስደት ሓድሽ ህይወት ዝመስረቱ ዜጋታታ ናብታ ዝፈራረሰት ሃገሮም ክምለሱ ዝኽእሉ እንተኾይኖም፣ እቶም ምስ ሩስያ ከይዶም ዘለዉ ዜጋታታ ድማ ደጊሞም ዩክሬናውያን ኢና ክብሉ ዝኽእሉ እንተኾይኖም፣ ምስ ግዜ ዝምለስ ዓቢ ሕቶ ኮይኑ ክቕጽል እዩ። ዩክሬን ብሰንኪ ኲናት ዋላ ደኣ ኣብ ብዙሓት ዓውድታት ንድሕሪት ትመለስ፣ ኣብ ዓውዲ ዲጂታላዊ ምምሕዳር ግን ሓንቲ ካብ ቀዳሞት ሃገራት ዓለም ክትከውን ዝኸኣለት እያ። ኣብ ፈለማ እቲ ኲናት ዜጋታት ከም ዝደለይዎ ተንቀሳቒሶም መንግስታውያን ኣገልግሎታት ከም ዘይረኽቡ እዩ ገይርዎም ነይሩ። ነቲ ጸገም ንምፍታሕ ድማ ዩክሬን መንግስቲ ብሞባይል ዝተሰምየ ሓድሽ ስርዓት ክትፈጥር ከኣለት። ከም ውጽኢቱ ከኣ ዜጋታት ንሓደ መተግበሪ ብምውራድ መንግስታውያን ኣገልግሎታት ብኦንላይን ከምኡውን ኣብ ውሽጢ ውሑዳት ደቓይቕ ክረኽቡ ከኣሉ። ቤት ጽሕፈታት መንግስቲ ሓበሬታታት ዜጋታት ንሓድሕዶም ስለ ዝለዋወጡ፣ ዜጋታት ናብ ኣብያተ ጽሕፈት መንግስቲ ኣብ ዝኸዱሉ ግዜ ብተደጋጋሚ ሓበሬታታት ኣይሕተቱን። ታሴራ፣ መምርሒ ፍቓድ መኪና፣ ፓስፖርትን ምስክርነት ወረቐት ልደትን የሕቲምካ ኣብ ኢድካ ምሓዝ ኣብ ዩክሬን ሎሚ ይስርሓሉን እዩ። ስለዚያ ድማ ዩክሬን ንዲጂታል ታሴራ ሕጋዊ ዝገበረት ናይ መጀመርታ ሃገር ዓለምና ክትከውን ዝኸኣለት። እዚ ኣብታ ሃገር ዝተኣታተወ ዲጂታላዊ ሰውራ ንዜጋታት ብፍላይ ድማ ንተምሃሮ ልዑል እፎይታ ዝፈጥር እዩ ነይሩ። ኣብቲ ኲናት ብዘስዓቦ ምኽንያት ኣብያተ ትምህርቲ ተዓጽዮምሉ ዝነበሩ ግዜ ምእንቲ ኣብ ገዝኦም ኮይኖም ብሞባይላቶምን ኮምፒውተራቶምን ጥራይ ትምህርቶም ክከታተሉ ዕድል ዝኸፈተሎም ስለ ዝነበረ። እቲ ስርዓት ንሓንቲ ኣብ ማእከል ኲናት እትርከብ ሃገር ግዜን ወጻኢታትን ንኽትቁጥብ፣ ልዕሊ ኩሉ ድማ ቢሮክራሲ ንምጥፋእ፣ ብልሽውና ንምቕናስ፣ ግልጺ ዝኾነ ኣሰራርሓ ንምትእትታውን ዘመን ዝጠልቦ ካብ ወረቐት ነጻ ዝኾነ መንግስቲ ናይ ምምስራት ስራሕ ቅድሚ ዝኾነት ትኹን ሃገር ኣቐዲማ ክትጅምር ዕድል ዝሃባ እዩ ነይሩ። ዩክሬን ዋላ ደኣ በቲ ዘጋጠማ ኲናት ብኸቢድ እንተተፈተነትን ትፍተን እንተሃለወትን፣ ከምቲ ጸገማት ምብልሓት ዝፈጥር ቅድሚ ሕጂ ዘይነበርዋ ሓደስቲ ሓያል ጎድንታት እውን ክፈጥረላ ክኢሉ እዩ። ብፍላይ ድማ እቲ ቅድሚ 4 ዓመት ንህዝቢ ዓለም እንተዝንገር ጽውጽዋይ ክመስል ዝኽእል ዝነበረ፣ ሎሚ ግን ንዩክሬን ካብ ምዃን ሓሊፉ ንኻልኦት ሃገራት ከይተረፈ ክኸውን ዝኸኣለ ናይ ድሮንን ጸረ ድሮንን ቴክኖሎጂኣ ሓደ ካብቲ ድሕሪ ምውላዕ እቲ ኲናት ዘማዕበለቶ ሓያል ጎና እዩ። ድሮናት ዩክሬን ከምተን ቅድሚ ሕጂ ዓለም እትፈልጠን ዝነበረት ብመጠን ገዘፍቲ ኣይኮናን። ንምፍራየን እውን ዓመታት ዝወስዳ ኣይኮናን። ብዙሕ ወጻኢታት እውን ኣይሓታን። ካብ መጀመርታ እውን እንተኾነ ንኲናት ተባሂለን ኣይኮናን ተሰሪሐን። ዩክሬን ነዘን ህዝቢ ዓለም ቪድዮ ንምቕራጽ ዝጥቀመለን ልዕሊ 1,000 ዶላር ዋጋ ዘይብለን ንኣሽቱ ድሮናት እያ ኣጽዋር ብምዕጣቕ ናብ ዓውደ ኲናት ክትልእኸን ጀሚራ። እዚ ሓድሽ ሜላ ድማ 1,000 ዶላር ወጻኢታት ጥራይ ብዝተገብረለን ድሮናት ሚልዮናት ዶላራት ንዝፈሰሰለን ታንክታትን ካልኦት ኣብ ኲናት ዘገልግላ ተሽከርከርትን ብዘይ ዝኾነ ጌጋ ክወቅዕን ልዑል መጠን ዕንወት ከኸትልን ምስ ጀመረ፣ ዩክሬን ንባህሪ ዘመናዊ ኲናት ዝቕይር ሓድሽ መንገዲ ከም ዝረኸበት ብቕልጡፍ እያ ክትርዳእ ክኢላ። ንሓደሽቲ መንእሰያት ሰብ ሞያ ኸኣ ኣብዚ ሓድሽ ሜላ ኲናት ኣተኪሮም ክመራመሩ ከተበራትዖም ጀመረት። ሓደስትን ኣደነቕትን ፈጠራታት ድማ ክረኣዩ ጀመሩ። ትሕት ኢለን ብምብራር ካብ ትርኢት ራዳር ክኽወላ ዝኽእላ፣ ኣብ ማይ ብምዕራፍ ክሳብቲ ክሃርምኦ ደልየን ዘለዋ ዕላማ ዝበጽሓ፣ ኣብ ማይ እንዳንሸራተታ ክጓዓዛ ዝኽእላ ሓደስቲ ድሮናት ከኣ ፈጠረት። እቲ CBB ብምባል ዝሰመየቶ ድሮና ከኣ ከም ኣብነት ክጥቀስ ዝኽእል እዩ። ኣብ ማይ ብምንስፋፍ ብዘይ ዝኾነ ይኹን ጸገም ንብዙሕ ኪሎ ሜተራት ብምጉዓዝ መራኽብ ኲናትን ዓበይቲ ድልድላትን ናይ ምዕናው ዓቕሚ ዘለዎ ድማ እዩ። ካልእ ሃገረ ዩክሬን ናብ ዓለም ዘላለየቶ ነገር እንተሎ፣ እቲ ካብ ምድሪ 1 ሜትሮ ጥራይ ልዕል ብምባል ንብዙሕ ኪሎ ሜትር ክበርር ዝኽእልን ንመዕቆብ ነዳዲ፣ መዓስከራት ወተሃደራትን ማእከላት ኢንዳስትሪን መጥቃዕቲ ንምፍጻም እትጥቀመሉ ሊዩቲ ዝተሰመየ ድሮን እዩ። ካልእ ዩክሬን ዝመሃዘቶ ሓድሽ ቴክኖሎጂ እንተሎ፣ ንድሮናት ካብ ሳተላይታት ከም ዝፍለያ ብምግባር ባዕለን ከም ዝቆጻጸራ ክትገብር ምኽኣላ እዩ። እዚ ክኸውን ዝኸኣለ ሩስያ ካብ ሳተላይት ንዝለኣኹ ናይ GPS መስመራት ብምጥላፍ ድሮናት ዩክሬን ዕላመአን ክሃርማ ከም ዘይክእላ ብምግባራ እዩ ነይሩ። ዩክሬን ድማ ነዚ ጸገም እዚ ንምፍታሕ ንGPS ናብ VPS ወይ ድማ ናብ ቪርቹዋል ፖዚሽኒን ሲስተም ቀየረት። እዚ ድማ እተን ድሮናት ኣርቲፊሻል ኢንተሊጀንስ ብምጥቃም ባዕለን ካርታ መሬት ብምልዓል ዕላመአን ፈልየን ንኽሃርማ ኣኽኢልወን። እዚ ዩክሬን ክሳብ ሎሚ ንሓይሊ ኣየር ሩስያ ብኸመይ ብመጠኑ ክትብድሆ ክኢላ ኣላ ንዝብል ሕቶ ከፊላዊ መልሲ ክህበና ዝኽእል እዩ። በዚ ዓቕማ ዝተደነቓ ተመሳሳሊ ጸገማት ዘለወን ብርክት ዝበላ ሃገራት ማእከላይ ምብራቕ ጠመተአን ናብ ዩክሬን ክገብራ እየን ተራእየን። ድሮናት ዩክሬን ግን ሕሱራት ብምዃኖም ጥራይ ኣይኮኑን ብብዙሓት ሃገራት ዝድለዩ። ውጽኢታውነቶም ብምሁራት ቴክኖሎጂ ጥራይ ዘይኮነ፣ ኣብ ዓውደ ኲናት ተፈቲኑ ብግብሪ ዘመስከረ ብምዃኑ እውን እዩ። እዚ ነታ ኣብ ቴክኖሎጂ ኲናት ተወዳዳሪት የብላን ተባሂላ እትግለጽ ኣሜሪካ ከይተረፈት ኣገልግሎት ድሮናት ዩክሬን ከም እትሓትት እዩ ገይርዋ። እዚ ብርግጽ ምግናን ዝመልኦ ሓበሬታ ክመስል ይኽእል እዩ። ከምቲ ኩልና እንዝክሮ፣ ትራምፕ ንዘለንስኪ ናብ ዋይት ሃውስ ብምዕዳም፣ "ብዘይካይ ወላ ሓደ የብልካን፣ ንሕና እንተዘየለና ካብ ኢድ ሩስያ ዘድሕነካ የለን፣ ድሕሪ ሕጂ ድማ እንህበካ ዝኾነ ይኹን ደገፍ የለን" ብምባል ኣዋሪዱ ድሕሪ ምፍናውን፣ ኣሜሪካ ንዩክሬን እትህባ ዝነበረት ናይ ባጀት ሓገዝ እውን ደው ድሕሪ ምባላን፣ ከምኡ እውን ወተሃደራዊ ዝምድንአን ድሕሪ ምብታኸን ዓመት እኳ ከይመልኣ ኣሜሪካ ኣገልግሎት ድሮናት ዩክሬን ክትሓትት ዘገርም ስለ ዝኾነ። ካልእ ብዩክሬን ዝተፈጸመ ወይ ጉድ ዘብል ሓበሬታ እውን ኣሎ። እዛ ንዝሓለፈ 4 ዓመት መመላእታ ብሩስያ ግፍዕን ወራርን ተፈጺሙኒ፣ ፍትሒ ክረክብ ንሩስያ ኣጠንቅቑለይ ክትብል ዝኸረመት ዩክሬን፣ ኣብ ልዕሊ እታ ብተመሳሳሊ መንገዲ ግፍዕን ወራርን ተፈጺሙኒ፣ ፍትሒ ክረክብ ሓግዙኒ ብምባል እትጠርዕ ኢራን፣ ምስ ወራሪተይ ሩስያ ትሻረኺ ኢኺ ብምባል ወተሃደራዊ መጥቃዕቲ ንኽትፍጽመላ ትንዕ ምባላ ንሰማዒኡ ዘደንጽ እዩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ንሃገረ ዩክሬን ዝድህስስ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም